ኣብ ትምህርቲ ከዓ ብዙሓት ዕሩኽቲ ስለ ዝነበሮ ብዛዕባ ኩሉ ይዛረብ ሽዑ እሳኻ ኣነ ኣብ ክንዲ እቲ ኣብ ኮምፒውተር ንፖሊስ ተጠንቅቕ ወይ ድማ ንስድራ ቤቱ ገለ ሜሴጅ ትሰደሉ መሊሳ ተተባብዖ ነይራ ተተባብዖ ማለት ከዓ ያ ኣብ ክንዲ ያ ግደፍ ወይ ከምኡ ሓገዝ ሕተት ክትብሎ ምኽኣለት ነይራ ወይ ኣላርም ናብ ፖሊስ ክትሰድድ ምኽኣለት ነይራ ኣብ ክንዲ ከምኡ ግን እንታይ ትብሎ ኣብ ዘረባ ጥራይ ኣይተትርፎ ዳርጋ ግበሮ ኢኻ ተተባብዖ ንኸምኡ ማለት እዩ ውዒሉ ሓዲሩ ከዓ ፈፂምዎ ማለት እዩ ስለዚ እቲ ወዲ 14 ቆልዓ ማለት እዩ ሕጂ ኣብ ከምዚ ብዙሕ ግዜ እንድሕር ዝኾነ ነገር ኣብ ኮምፒውተር ዝገብሩ ብሕልፊ እንድሕር ፅምዋ ካብ ሰብ ከዓ ክረሕቑ ጀሚሮም ኣገዳሲኡ ክትፈልጥ እንታይ ከም ዝገብሩ ዘለዉ እቲኦም መንእስያት ብርኪ ገሊኦም በቲ ፅምዋ እንድሕር በዚሑ